سلام زهوركم تعذبتي مركب سلاح بحرنا اللومون كم تدمون نعهم يمهرن يزناجعني زبلنا يتفسد مدب قريبنا لكم علنا أي بحرنا تفتراوي ورشاهاتو تراي زي كونت لله أو كرسو حقيقهم زركاب استفل عليو كرستاتوني وننيو دسيتات دهلاك متصابونا خوران كبابيو استفل عليو كرستات دمقت أقحات يونن أما أركس نظامي كاب زي مسلاتي تلان أنا يتألف بركو استقايدة حبشة ومصنعتي ندب كلون نايف حبيب مالكاد وقتات صحي بركي نتصباق بحري بمدماق يفلم هدات معبلن تقليز حزل نفاسن انداستمقرنا أنفتنا كابو دباويت كتما متصوع ان مبراق بمقنع قعزنا جمرنا كاب قعزنا حلوف تاريخن نتوم نحنا كننا برز حلفو سماتاتنا بمذكارن بزارة دموم استدبس بحري أبنوس وكف مايل آلاف تاريخ بمسنطاق الناس تنتنان نسلسان كلتن نويتيكال مايل دحر مقعز نابتي بمريطاون تحت ماياون بهلا ورشاتات زقببه كفال دسيتات دهلاك بتصحنام بيمانت صقامنا بزركبو قرستات دسيت دهلاكن دسيت نخران انداتزاننا بمتصاوبات نخرا بمحلاف ناوشمت مصنفيت امرحنام تحت مايوي بحلا ورشا خبال كله اب تحت ماي زركبو استفلالي ارستات مالتي انا استفلالي زمانات كم استحلا مراخب نفرتي استفلالي مكاين كومون اب جماجم بحري استحلا جيتيتات زناي بورت ويكا زناي ودبات مارساتات كومون استفلالي تشكركرتي اب جماجم بحري استحلان او وشت بحر استحلان زين كلهم تحت مايوي بحلا ورشا يبحلو مالتي قيب عري ارترا بزيكاتي هابتام تحستو هيوتاو بزحنات بتي اب قرصو حقيفو زركب بحلا ورشاتاتون يللم قيب عري كابتنتي جميرو حدا كابتوم صوق نقداو منقسقاس مراقب زرايلو استراتيجيكاوي كفالات عالمنا مخانو يقلت اب عالمتي سلطانتات يرأي او كوابنا حدا خاطي صلاو زنبره سلطانه زنكسنه اكسوم لنا نغلصو عند ابدغو ودب نايت نكسنه زنبرتا ጥንታዊት ወደባዊት ከተማ አዱሊስ ኣብ ዘዋና ያትርከብ ዘዋና ጥራይ ዘይኮነ ካኒ በዓለም ደረጃ ካብተን ተጠመትን ጸለውትን ዝነበራ ንግዳውያን ከተማታት እያ ስለዚ አዱሊስ ትነግረሉ ዝነበረት ቦታ ሳብ ምስ ሜዲተራንያን ህንዳዊ ውቅያኖስ ዝተኣሰረ ስለዚ ንግዳዊ መስመር ከዓ ዝበዝሕ ክፋሉ ብማያዊ ክፋል ቆም ተራ ኮይኑ ካልኣይ ኣብ ግምት ክነእተዎ ዘለና ካኒ ካብ ጥንቲ ጀሚሩ ቀይሕ ባሕሪ እቲ ካብቲ ቢዚ ዝኾነ ናይ ምንቅስቃስ መራክብ ዝረኣየሉ ቦታታት ሓደ እዩ ስጋብሎም ማለት ስለዚ ነዚ ሁሉ ኣብ ግምት እቲኻ ትሕዝቶ ናይዚ ዘለና ባህላዊ ርሻ ንዝመጽ ግዜ ሓደ ጥንታዊ ታሪኽ ኣብ ማሪታይም ኢንቫይሮንመንት ወይ ከዓ ኣብ ማያዊ ክፋል ዝነበረ ታሪኽ ናትና ንክንርዳእ ሓግዘና እዩ ካልኣይ እቲ ዝነበረ ጥንታዊ ርክባት ናይ ንግዲ ከመይመስል ከም ዝነበረ ምስ መን ርክብ ከም ዝነበረ ብፅሑፍ ይርከብኒ ኣብ ኣርኪኦሎጂ ኻኒ ብነገራዊ ትሕዝቶ ክስነኸሉ እቲ ዝያዳ መርትዖ ዝህብ ማለት እዩ ቀይሕ ባሕሪ ኤርትራ ድምር ናይ ጥንታውን መግዛእታውን ታሪኻቱ ሎሚ ኣብ ከርሱ ብዙሓት ኣሰራት ትሕተ ማያዊ ባህላዊ ውርሻ ይውነን ኣብ ኤርትራ ክሳብ ሕጂ ኣብ ትሕተ ማያዊ ባህላዊ ውርሻታት ዘተኮረ ሰፊሕ ዳሳስን መጽናዕትን እኳን ተዘይተኻየደ ኣቐዲሙ ብኣገልግሎት ዳይቪንን ጉዕዞን ኤርትራ ሚኒስትር ሃብቲ ባሕርን ትካል ምርምር ስነ ጥንትን ባሕርን ማለት ኢንስቲትዩት ኦፍ ኒቲካል ኣርኪኦሎጂ ሓደ ዳሳስን ስነዳን ተኻይዱ እዩ ኣብዚ ቀረባ እዋን ብሚኒስትር ሃብቲ ባሕሪ ቤተ መዘክር ዞባ ሰሜናዊ ቀይሕ ባሕርን ብኣገልግሎት ዳይቪንን ጉዕዞን ኤርትራ ዝተወደበ ሓበራዊ ዳሳስን መጽናዕትን ስነዳን ተኻይዱ ኣብቲ ዝተኻየደ ሓፈሻዊ ዳሳስ ኣሰራት ጥንታዊት መርከብ ዝተፈላለየ ዘመናውን ናይ ኩናት ጽዕነት መራኽብ
ናይ ኩናት ተሽከርከርቲ ተንሳፈፊ መዐሸግን ተሰኒዱ ኣብ መስመራት መጓዓዝያ ባሕሪ ብመስመር ምጽዋዕ ማለት ማሰዋ ቻነል ዝልለ ከባቢታትን ደሴታት ዳህላክን ኣብ እዋን ካልኣይ ኩናት ዓለም ዝጣሕላ ልዕሊ 36 መራኽብ ጣልያንን ጀርመንን ከም ዘለዋ መዛግብቲ ታሪኽ ይገልጹ ኣብ ግዜ ደርግ ማዕስከር ሓይሊ ባሕሪ ኢትዮጵያ ከምኡውን መቆጻጸርን መደበር መራኸቢታትን ናይ ሩስያን ኣብ ደሴታት ናኹራን ዳህላክን ከም ዝነበረ ዝፍለጥ ኮይኑ ኣብ 1991 ስርዓት ደርግ ስዕረቱ ምስ ኣረጋገጸ ኣብ ኢድ ህዝባዊ ግንባር ንኸይኣትዋ ዝሰግአን ዝተፈላለያ ናይ ኩናት ጽዕነትን መራኽብ BM 21 ዝጸዓና መካይን ተንሳፋፊ መዐሸግን መጸገንን መራኽብ ከምኡውን ታንክታትን ኣጽዋራትን ናብ ባሕሪ ከም ዝጥሕል ገይሩ እዚ ንታሪኽ መግዛትን ቃልሲ ኣንጻር መግዛትን ዝገልጽ ትሕዝቶታት ሎሚ ኣካል ትሕተማያዊ ባህላዊ ወርሻና ኮይኑ ይርከብ ብፍላይ ነበልባልን ራስ ደጀንን ዝበሃላ መራኽብ ገለ ክፋል ኣካለን ኣብ ልዕሊ ጽፍሒ ባሕሪ ተቐልቂሉ ስለ ዝረአ ኣብ ጽፍሒ ባሕሪ ኮይኑ ንዝዕዘብ በጻሒ ህያው ምስክር ኮይነን ይርከባ ንሎም እምበር ኣሰራት ሕሉፍ መግዛእቲ ኣብ ዝኾነ ትሕተማያዊ ባህላዊ ወርሻ ዝተኻየደ ዳህሳስ ከነተኩር ክፋል መጻብቦ ናኹራ ኮይኑ ብወሽመጥ ሙስነፊት ብልሙድ ኣጻዋዓ ሱቕሪ ዝፍለጥ ሰሓቢ ግዳማዊ ትርኢት ገማግም ባሕሪ ብምውናኑ ነትሕተ ባሕራዊ ጸጋታቱ ንምድህሳስ ሸዋትካ ዝኸፍት ኣከባቢዩ እንተበልና ምግናን ኣይኮነን ኣብ ትሕተማያዊ ባህላዊ ወርሻታት ኣብ መራኽብን ካልኦት ተሽከርከርትን ዝካየድ ጥልቃ ርእሱ ዝኸኣለ ሞያ ዝሓትት ብምዃኑ ስልጠና ከም ፈላሚ መደብ ብምስራሕ ፍልጠትን ተመክሮን ዝቐሰምናላ ዓባይ ናይ ትሕተ ባሕሪ ቤት ትምህርትና እያ ኣብ ሬክ ትገብሮ ጥልቃ ማለት እዩ ልክዕ ኣብዚ መሬት ንኣብነት ኣብ ነፃ ቦታ ትንቀሳቐሶን ኣብ ሓደ ዝፈረሰ ገዛ ንበሎ ወይ ኣብ ጉድጓድ ተኣትዎ ኣብ መሬት ከለኻ እንታይ ፍሉይነት ሲራያካ እዩ ኣብዚ ከዓ ኣብ ዓማቝቲ ባሕሪ እሞ ከዓ ብመርከብ ኣብ ፀበብቲ ቦታ ክትኣቱ ከለኻ ፍሉይነት ኣለዎ ምክንያቱ ጸልማት እዩ በቲ ሓደ ዳይቪ ኔጋቲቭ ክንደይ ተኣቱ ኣለኻ ማለት እዩ ስለዚ ካብቲ ኣብ ኦፖን ዳይቭ ትገብሮ ካብ ሬክ ትገብሮስ ብዙሕ ፍሉይነት ኣለዎ ኣዝዩ ከዓ እቲ ዳይቭ ተማሂረ ስለ ጥራሕ ዘይኮነሲ በዛ ዓባ ሬክ ተማሂርካ ሬክ ብዙሕ ዳይቭ ትገበርካ ኮንካ ኣብ ዳይቭ ተኣቱ ዘለካ ስለዚ ፍሉይነት ኣለዎ ብግዳማዊ ትዕዝብቲ ኣብቲ ከባቢ መርከብ ኣላ ኢልካ ደፊርካ ክትዛረብ ዝከኣል ኣይኮነን ብዘመናዊ መሳርሒታት ኢኮሳውንደር ጂኦግራፊካዊ ስርዓት ሓበሬታን ብምጥቃም ህላወታ መርከብ ድሕር ምርግጋጽ ብዝተፈላለየ ኣንፈታት እታ መርከብ ተደጋጋሚ ጥልቃ ካይድና ዝቐረበ ላዕለዋይ ኣካል ናይታ ዝጣሕለት መርከብ ኣብ 13 ሜትሮ ይርከብ ታሕተዋይ ክፋላ ክሳብ 39 ሜትሮ ዕምቆት ባሕሪ ክበጽሕ ከሎ ቁመታ ኣስታት 120 ሜትሮ ገምጋም ጎኒ ዛ መርከብ ማእከላይ ገምጋም 12 ሜትሮ ይበጽሕ ኣብ እዋን ካልኣይ ኩናት ዓለም 1940 ኣብ መንጎ ኢጣልያን ብእንግሊዝ ብዝምራሕ ዝነበረ ናይ ኪዳን ሓይልታትን ብዝተኻየደ ኩናት ብዙሓት መራኽብ ኩናት ተሃሪመን ክጥሕላ ከለዋ ብቁፅሪ ብርክት ዝበላ ድማ ኣብ ሚያዝያ 1941 ኢጣልያ ስዕረታ ምስ ኣረጋገጸት ኣብ ኢድ ሓይልታት ኪዳን ከይኣትዋ ብምስጋእ ኮነ ኢላ ከም ዘጣሕለተን መዛግብቲ ታሪኽ ይገልጹ ሓንቲ ካብተን ግዳይ ዝዕጫ ዝኾነ ጣልያን ኮነ ኢሎም ካብ ዘጣሕልዋ ናይ ጽዕነት መርከብ ፕሮሜቴዮ ብዝብል ስያመ ትልለ ከም ዝነበረ ዝተወከስናዮም ሰነዳት ይገልጹ እዛ
ናይ ጽዕነት መርከብ ደሴት ናቁራ ሓሊፍካ ኣብ ዘሎ መጻቦ ዳህላክ ኣብ ሙስነፊት ዝበሃል ወሽመጥ ሒላ ትርከብ መርከብ ፕሮሞቴዮ ኣብ ሚያዝያ 1941 ካብ ዝጠሓላ መራኽብ ኮይና ድሮ ኣካል ትሕተ ማያዊ ባህላዊ ውርሻና ካብ እትኸውን 78 ዓመት ኣውፂራ ትርከብ መርከብ ፕሮሞቴዮ ሙሉእ ብሙሉእ ኣብ ትሕተ ባሕሪ ስለ ትርከብ መስተን ኣብ መግዛእቲ ደርግ ከፊላዊ ኣካለን ዝጠሓላ መራኽብ ክትዋዳደር ከላ ኣብ ዝሓሸ ኩነታት ትርከብ እትርከበሉ ከባቢ ዓሚቕ ብምዃኑን ህዱእ ምንቅስቓሳት ማይ ስለ ዘለዎን ብግቡእ ተዓቂባ ንመጻኢ ወለዶታት እትሰጋገር ውርሻ እያ ዕድመ እዛ ዝጠሓለት መርከብ ኣብ ግምት ብምእታው ውሽጣዊ ክፋላ ብተዛማዲ ኣብ ደሓን ኩነታት ይርከብ ንህይወታውያን ባሕሪ መዕቆቢ መሰረታዊ ረቕሒ እዩ ኣብ ባሕሪ መዕቆቢኡ ዘይውሓሰ ፍጡር ቀጻልነቱ ኣብ ምልክት ሕቶ ስለ ዝኣቱ ናብ ሓደጋ ምጽናት ይቃልዑ ተወሳኺ ሬክሲ ኣብ ሃገርና ብዝተፈላለዩ ምኽንያት ዝተሓላ እየን ዘለዋና ኣብ ካልኦት ሃገራት ግን ዋላ ነቲ ባዮዳይቨርሲቲ ናይ ባሕሪ ንምህብታም ተባሂሉ ኮኔልካ ዝፅሕላ መራክብ ከም ዘለዋ ኣብ ጽሑፋት ትርከብ እዩ ስለዚ ብተወሳኺ እዘን ንሪኦ ዘለና ሬክስ ኣብ ታሕቲ ነቲ ዘሎ ስነ ህይወታዊ ብዙሕነት ከም መዕቆቢ ኮይነን የገልግላ ተሳኒኻ ይኸይድ ማለት እዩ ክልቲኡ ሲምባዮቲክ ሪሌሽን ኣለዎ እተን ሬክስ መዕቆቢ ይኾና እቲ ኢንቫይሮንመንት ኸዓኒ ጽቡቕ ይኸውን እሞኒ ንዝመጽእ ግዜ ኣብ ጥልቃ ንዝግለሱ ቱሪስት ኸዓኒ መስሕብ ይኸውን ምስ ግዜ ኸዓኒ ናይ ዳይቪንግ ቱሪዝም ካብቲ ብደረጃ ዓለም ኣዝዩ ፍሉጥ እናኾነ ብደረጃ ዓለም ካብቲ ሰሓቢ ዓይነት ናይ ቱሪዝም ሴክተር እናኾነ መጽእ ኣሎ እንድሕር ደኣ እዚ ብግቡእ ተኸስኪሱ ተታሒዙ ብግቡእ እንድሕር ደኣ ተመሓዲሩሲ ካብቲ ቀንዲ ምንጫታዊ ናይ ቁጠባ ሃገር ክኸውን ከም ዝኽእል ትርዱ እዩ ማለት መራኽብን ናይ ኩናት ተሽከርከርትን ካብ ምጥሓል ድሕር ካብ ዘይብሉ ባዕዳውያን ገዛእቲ ሎሚ ህሉ ኣሰራቶም ይገልጽ የግዳስ እቲ በካሊ ዝነበረ ጓሓፋቱ ገዲፍካስ ሎሚ ንቐይሕ ባሕርና መሰሰኒ ትሕተ ባሕራዊ ጸጋታቱ ኮይኑ ይርከብ ወሽመጥ ናቁራ ውሕጅ ባሕሪ ካብ ዝረኣየሉ ኣካባቢ ብምዃኑ ዝተፈላለዩ ህይወታውያን ባሕሪ ከም ልምሉማትን ኣኻውሕ ዕምባባታት ባሕሪ ዓበይትን ንኣሽቱን ዓሳታት ፀሃያይ ባሕርን ካልኦት ዝተፈላለዩ ህይወታውያን ባሕርን ንኽውንን ኣኽኢልዎም እዚ ብትሕተ ባሕራዊ ጸጋታት ሃብታም ዝኾነ ኣካባቢ ህይወታውያን ባሕሪ ብፍላይ ዓሳታት ኣብቲ ትሕተ ባሕሪ ዝርከብ ዓበይቲ ኣኻውሕ ዝጠሓላ መራኽብን ካልኦት ተሽከርከርትን ከም ቀንዲ መንበሪኦም ምዃን ይፍለጥ እዘን ዝበዝሓ ኣብ መግዛእቲ ጣልያንን ስርዓት ደርግን ዝጠሓላ መራኽብን ናይ ኩናት ተሽከርከርትን ነቲ ኣብቲ ከባቢ ዝርከብ ህይወታዊ ብዙሕነት ኣብ ምስሳንን ምዕቃብን ዘለወን ተራ ቀሊል ኣይኮነን ተራን ኣገዳስነትን ቅርስታትን መጻቦ ዳህላክ ገንፂልካ ዘይውዳእ ብምዃኑ ካብ መርከብ ፕሮሞቴዮ ምግንዛብ ይከኣል መርከብ ፕሮሞቴዮ ናይ ጽዕነት መርከብ ብምዃና ሰለስተ ዓበይቲ ስቲቫታት ይርከባ መጽናዕትታት ከም ዝገልጽዎ ሓንቲ መርከብ ምስ ጠሓለት ብቐጥታ ኣካል ናይቲ ትሕተ ባሕራዊ ጸጋታት ብምዃና ኣብቲ ከባቢ ዝንቀሳቐሱ ዓሳታት ንኽዕቆቡ ኢሎም ከም መንበሪ ይጥቀሙላን ስዒበን ተንቀሳቐስቲ ዝኾኑ ዝተፈላለዩ ዚዓጸማት እንስሳታት ኣብቲ ከፈታት ምሕብኢ ብምርካብ ይዕቆቦም በዞም ኣብዛ መርከብ ዝተዓቆቡ ህይወታውያን ባሕሪ ተሳሒቦም ድማ ዓበይቲ ዓሳታት ሓድሽ መንጪ መግቢ ስለ ዝፍጠረሎም ኣብዛ መርከብ ብምስፋር መግቦም እንዳማረሩ ይነብሩ ድሕሪ ግዜ እውን እዛ መርከብ ሓድሽ ተፈጥራዊ ስፍራ ንኽትቐውም ዝሕግዝ ትሪር ግዳማዊ ኣካላት ስለ ትውነን ንዝተጫጭሑ ህይወታውያን ባሕሪ ምቹእ ባይታ ስለ ዝረኽቡ ኣብ ግዳማዊ ክፋል እዛ መርከብ ተጣቢቖም ብምዕባይ ተወሳኺ መንበርን መግብን ናይዞም ህይወታውያን ባሕሪ ኮይኖም ንረኽቦም መርከብ ፕሮሜቴዮ ዝተፈላለዩ ዚዓጻማት እንስሳታት ከም ሰፍነግ ባሕሪ ፀሃያይ ባሕሪ ሓሳኹ ዕምባባታት ባሕሪ እሾኽ ባሕሪ ድርዓውያን እንስሳታት ባሕሪ ዝተፈላለዩ ዓሌታት ዓሳ ከም ኩሹር በያድ ሻዕፈን ስጃን ግራንት
ባተርፍላይን ፊሽን ካልኦት ዝሓቁፍ ዓብይ ሰፈራት ወነን ምስሳን ናይዞም እንስሳታት ድማ ነቲ ከባቢ ተፈጥራዊ ሰፈራ ስለ ዘልብስዎ ህይወታ ብዙሕነት እናሻዕ እንዳወሰኸ ይኸይድ ስለዚ መርከብ ፕሮሞቴዮ ከም ምዕቆብን መፋረይን ዓሳታት ኮይና ተገልግል ብመላዋ ኣብ መቕዕባት ኣታዊታት ምግፋፍ ዓሳ እትፃወቶ ተራ ክሳብ ክንደይ ኣገዳሲ ምዃኑ ይርዳእካ ብዙሓት ሃገራት ኣብቲ ልዕሊ ዓርቅን ተገፊፉ ዝባደመ ባሕረንን ውቅያኖሳትንን ዝተፈላለዩ ዓይነታት ዘኣረጋ መራኽብ ንዘለወን በከልቲ ዝኾኑ ነገራት ብምፅራይ ኮነ ኢሎም ብውሕስ ኣገባብ ብምጥሓል ህይወታዊ ብዙሕነት እቲ ከባቢ ብምስሳን ኣታዊታት ምግፋፍ ዓሳን ቱሪዝማዊ ንጥፈታትን ከም ዝበራበር ይገብሩ كعقبن كسندن زي عقر وشطاوي ጸጋታት ባህላዊ ጸጋታት ባሕሪ እንተ ኮይኑ ሓደ እቲ ምትሕባር ናይ ዝተፈላለዩ ትካላት ከድሊ ማለት እዩ በይኑ ዝሰርሕ ኣካል የለን እዚ ባሕሪ ኣሎ ሚኒስትሪ ሃብቲ ባሕሪ ምልከት ባህላዊ ርሻ እዩ ቅርስታት እዩ ንኮሚሽን ባህልን ስፖርትን ኤርትራ ወይ ካን ቤተ መዘከራት ይምልከት ንኣብያተ መዘከራት ይምልከት ነተን ናይ ከባቢ ዝኾነ ነገር ከይህልውን ናይ እንዳ ከባቢን ካልኡን ክህሉ ይኽእል ማለት እዩ ስለዚ ሓደ ምትሕባር ናይ ኩሉ ኣካል ክህሉ ይኽእል ኣሎ ካልኣይ ኣፍልጦ ህዝቢ ዝለዓለ ክሰፍሕ ይኽእል ኣሎ ኣፍልጦ ህዝብን ኣፍልጦ ትካላት መንግስትን بحابة نكون كان مسرح سلازتي awareness وكأتي أفلوتنا حزبي ندال على كخيط على قبل مالتيو بزل على درجة جن مبرحتات كله مبرحتات وتيوب مالسي بت كم قبل على السد بفولي مبرحتات نعملت بينيس كزوتنا ناكل تشين حدا مبرحتات على بزعبة بتحت بحر زلو سقطات بفلاك بس بحلا ورشة استأثر أبزي حجاتيو تي تكالات مسؤول بحبار كينو مستفعل عليها هجرات بحبار كون كان مسرح وكان تشارك كان مسرح بحري فطر الله بزل عليه نتي مخنياتو كإلاتات ناي مويوان مسلطان ناي متحجز همونجو إلاتات ناي نيتورك ناي طيب بحال مزرجح كل زي أدفانتج سلو زلوا قداسنا سلو زلوا بزغ سرح بزل على درجة جن حزبين منقسن تحابير بزل على درجة سقطات مش بحري كم يقرن قفهم زلوا أنت سريح ترايو أدفانتج ويسل على قداسنا منهم مالتي واب حجم عقاب حدتي مجمرة انتينا نقول لنا بس تجمر دلو دحان بقول من صناعتي دي كوتريزم كا بزحاش مقدي اب زمع بلو جزء المدلاو كل جزء حدا نعوز بك حساب كتدال لنا مراتو اخلا دايفرات كلنا لهم وحنا قوريك دايف نحرا له الكاب زخوابي ازي بزح قصتاي دايف زدلي غمت سلازم نعوم مدلاو كنقبر لنا مالتي بوزح هذا كافتي خمس دولار بزحات دايفرات نحوز روحو مناطق قايد بقول كاتو هذا نفس بلياتو دعراو قبل كان كل جزء تنوت سبحان الله نقول مالتي دغنا قايد بلانا زمتنا حتى خايدو كما ودلو وبسطات كم زلهم تعقبهم قصالي ايكو توريزم زمعبللو مقاديس فطروا البايتا فطرالو مركب بروميتيو بعبيو تاريخ نولدوتات اتسغاغر ورشانا كوينام بتوسقي بزلوا هيوتا بزحنات نمصاي ابصلات ባህላዊ ቱሪዝምን ኢኮ ቱሪዝምን ሃገርና ዓብይ ቁጠባ ወረብሓ ዘለዋ ቅርስያም እዛ መርከብ ተመራመርቲ ከጽንዕሉ ዝኽእሉ ህይወታዊ ብዙሕነት ከምኡውን ክኢላታት ታሪኽን ስነ ጥንቲ ባሕርን ሰፊሕ ስነ ፍልጠታዊ መጽናዕትታት ከካይድላ ዝኽእሉ ትሕተ ባሕራዊ ቅርሲ ብምዃና በቲ ካልእ መዳይውን ህልው ኩነታታን ውሽጣውን ገዳማውን ቅርጽታታ ኣብ ጽቡቕ ደረጃ ብምህላው በጻሕቲ ብውሑስ ክዛናግዑላ ዝኽእሉ ዝተፈላለዩ ጸጋታት ትውንን እትርከበሉ ወሽመጥ ምስቲ ህዳት ማዕበላቱን ጥጡሕ ባይታ ባሕሩን ንውሕስነት እዛ መርከብ ሓጋዝ ብምዃኑ ኣብ መስሕብ በጻሕቲውን ኣብ ተራ ከይሃለዋ ኣይተርፍን ስለዚ ኣብ ቀጻሊ መርከብ ፕሮሞቴዮ ዘለዋ ታሪኻዊ ኣገዳስነትን ትውንኖ ህይወታዊ ብዙሕነትን ብውሕስ ኣገባብ ቀጻልነቱ ዘውሓሰ ንጥፈታት ኢኮ ቱሪዝምን ባህላዊ ቱሪዝምን ብምትትታው ምንጪ ኣታዊታት ቱሪዝም ከም ዝዓቢ ምግባር ዝጽብየና ዘሎ ዓብ ዕማም እዩ